በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስባሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ መጋቢት ዕለት 15 ወርሓዊ በዓል ቅዱስ ህፃን ቄርቆስን ኣዲኡ ኢየሉጣን እዩ። በረኸትን ጸጋን ናይ ቅዱስ ህፃን ቄርቆስን ናይ ኣዲኡ ኢየሉጣን ምስ ኩላትና ይኹን አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ንዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክዝድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም ኣደይ ልሳን አንደበት ኩንኒ። መጋቢት 15 ንሰይጣን ዘሰዓረት ግብፃዊት ቅድስቲ ኣዴና ሳራ ዕረፍታ እዩ። ንቅድስቲ ኣስጠራጦኒቃ ፈታዊኣ ዝኾነ ቅዱስ ሰሎፍኮስ ብሰማዕትነት ዓረፈ። ነዚ ቅዱስ ሓደ ከሓዲ ንጉስ ሒዙ ንጎይታና ስለምእማኑ ብዙሕ ኣሰቃዮ እሞ ቅዱስ ሰሎፍኮሎስ ድማ ንጎይታና ብምእማን ክሳብ መጨረሽታ ጸንዐ። እቲ ንጉስ ድማ መርዛማት ተማምን ናብ ዘለውሉ ጉድጓድ ክድርበ አዘዘ። ነገር ግን ጎይታና ንቅዱስ ሰሎፍኮስ ኣድሓኖ። ኣብ መጨረሻ ድማ እቲ ንጉስ ምስ ስቃይ ኣብ ዝተለቸዎ ግዜ ክሳዱ ብሴፍ ቁረፆ እሞ ቅዱስ ሰሎፍኮሎስ ድማ ናይ ሰማዕትነት ኣክሊል ተጎናጸፈ። ረድኤት በረኸቱ ይሕደረና ብጸለቱ ይምሓረና አሜን። ከምኡ እውን ቅድስቲ ኣዴና ሳራ እዛ ቅድስቲ ካብ ላዕለዋይ ግብፂ ካብ ዝኸበሩ ቁኑዓት ክርስቲያን ዝተረኸበት እያ። ወለዳ ድማ ብጣዕሚ በዓል ጸጋታት እኳ እንትኾኑ ካልእ ውላድ ስለ ዘይነበሮም ብጽቡቓት ተዓባብያ ናይ ቤተ ክርስቲያን ትምህርቲ እንዳምሃሩ ዓበይዋ። ንሳ ድማ ኩሉ ግዜ ቅዱሳት መጻሕፍቲ ብፍላይ ድማ ናይ መነኮሳት ዜና እተንብብ ኮነት። ድሕሪ እዚ ድማ ናይ ወለዳ ብጣዕሚ ብዙሕ ንብረት ንዒቓ ብምግዳፍ ንዓለም ብምንዓቕ ኣብ ላዕለዋይ ግብፂ ናብ ዝርከቡ ገዳማት ናብ ሓደ ኸይዳ ብተጋድሎ ምንባር ጀመረት። ኣብኡ ድማ መጀመርያ ንዝኸበራ ደናግል መነኮሳያት እተገልግል ኮነት። ድሕሪ እዚ ናይ ምንኩስና ልብሲ ለቢሳ ንሰይጣን ክሳብ እትስዕሮ ሰይጣን ዘምጽኦ ኩሉ ፈተና ብትዕግስቲ እናሕለፈት ብተጋድሎ ጸኒዓ 13 ዓመት ነበረት። ንሳ ድማ ንንጽህና ገንዘብ ጌራ ክትነብር ከላ ብተጋድሎኣ ዝቐንአ ሰይጣን ከኣ ኣብ ግዜ ጸሎታ ብኻልእ ኣካል ተመሲሉ ተገሊጹ ኦ ሳራ ንሰይጣን ስዒርክዮ ኢኹሞ ደስ ይበልኪ እናበለ ብውዳሴ ኸንቱ ከውድቓ ፈተነ። ንሳ ግን ብዘይ ናይ ጎይታይ ናይ ክርስቶስ ረድኤት ስዒረ ከባረሮ ኣይክእልን እየ እናበለት ብትሕትና መሊሳ ኣሸነፈቶ። ቅድስቲ ኣዴና ሳራ ነተን ኣብ ገዳም ዝነበራ ደናግል መነኮሳት ድማ ብዙሕ ናይ መጻሕፍቲ ምስጢር ትነግረንን ትምህረንን ነበረት። ድሕሪ እዚ ቅድስቲ ሳራ ኣብ ገምገም ባሕሪ ወለሓደ ከይረኣያ ንሳ ግን ኩሉ ብግልፂ እናረኣየት ን7 ዓመት ብሕቡእ ተጋድሎ ምስ ነበረት ኣብ 80 ዓመታ ዓረፈት። ረድኤት በረኸታ ይሕደረና ብጸሎታ ድማ ይምሓረና አሜን። መጋቢት 15 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሰሎፍኮስ ሰማዕት፣ ኣዴና ቅድስቲ ሳራ ጻድቅ ግብፃዊት፣ ኣባ ሕልያስ ሰማዕት፣ ቅዱስ ጊዮርጊስ ሓዲስ። ወርሓዊ በዓላት ድማ ቅዱስ ቄርቆስና ወእሙ ኢየሉጣ፣ ቅዱስ ኤፍሬም ሶርያዊ ኣፈ በረከት፣ ቅዱስ ሚናስ ግብፃዊ፣ ቅድስቲ እምባ መሪና፣ ቅድስቲ ክርስቲና ይበሃሉ። በረኸቶም ይሕደረና ካብ ፍቕሪ ቅዱሳን ኣይፍልየና አሜን። ብጸሎቶም ብተጋድሎኦም ብሰማዕትነቶም እግዚአብሔር ኣምላኽ ዓስቢ ይኽፈልና አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ አሜን አሜን። ዝወደቐ ዝነጠበ ካብ ኣናባ ኩሉ ብኣፈ ቅዱሳን ትጉሃን መላእክቲ ይተኣረመለይ አሜን ወአሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ
እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ቡሩክቲ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ ምእንቲአነ ምህረተ ኩሉ ዓለም ምህረተ ምድራግ አዚት ሀበ ፍቅር ወልድኪ ኢየሱስ ክርስቶስ ከመይ ይስረለና ኃጣውኢነ ተማሂፀነ ብኪ ተማኅፀነ በክዳንኪ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።